ሰላም ሰላም ፍቱዋት ተኸታተልቲ ናይዛ ቻነል፣ ከመይ ትኾኑ? ኣብ ኤርትራ ካብ ዝካየዱ ውድድራት ቅድድም ብሽክለታ ዝዓበየን ኩሎም ኣትሌታት ናይ ውሽጥን ወጻእን ብሓባር ዝሳተፍዎ ውድድር ሻምፒዮን ኤርትራ 2023 ካብ 23 ክሳብ 25 ሰነ ክካየድ እዩ። ናይ ኤውሮጳ ጎብለል ክንስኻ ኣብዚ ውድድር ከይትዕወት ትኽእል ኢኻ። ናይ ዝሓለፈ ዓመት ምስክር እዩ። ብዙሕ ሰብ እቲ ኣብ ልዑል ናይ ፕሮፌሽናሊዝም ብቕዓት ዝነበረ ቢንያም ግርማይ ክዕወተሉ እዩ ዝብል ገምጋም ነይርዎ እዩ። እንተኾነ ሻምፒዮን ኤርትራ ሓንጎልን መዓልትን ዕድልን ይሓትት እዩ። ብውልቅን ብጉጅለን ኣዳህሊሎም ዘጥቅዑኻ፣ ዘዳኽሙኻ፣ ዝጎርሑልካ ወዘተ፣ ዋላ እውን ካብ ብዙሕ ዝና ዘይብሎም ተቐዳደምቲ ክትረክብ ትኽእል ኢኻ። ብሓፈሻ ንዓኻ ኩሉ ብድሆ እዩ ዝኾነካ። ብተዓጻጻፊ ሓሲብካን ጎሪሕካን እንተዘይኣቲኻ፣ ምስ ገለ ተቐዳደምቲ ብውልቅን ብጉጅለን ናይ ሓባር ናይ ረብሓ ስትራተጂ ሓንጺጽካ እንተዘይኣቲኻ፣ ግዳይ ናይ ዝኾነ ሓያል መጥቃዕቲ ኮንካ ኣለኻ። ዝሓለፈ ዓመት ቢንያም ኣብ ሕንጻጽ ንኸይበጽሕ ብብዙሓት ተቐዳደምቲ ፍሉይ ዝመስል ስትራተጂ ሓንጺጾም እዮም ኣትዮምን ነቲ ውድድር ድማ ተዓዊቶምሉን። ምኽንያቱ ኣብ ሕንጻጽ ብሓባር እንተበጺሕካ ቢንያም ኣይክምሕረካን እዩ፣ እዩ ነይሩ እቲ ሓሳብ። ሎሚ ዓመት እውን ቢንያም ግርማይ ሓደ ካብ ዝሓየሉ ሽዱሽተ ብሉጻት ቮላቲስታታት ዓለምና ብምዃን መሊሱ መትሓዚ ዝተሳእኖ ጎብለል እዩ ኮይኑ ዘሎ። ቢንያም ሕጂ ናብ ኣስመራ ክጥምት እንከሎ ናይ ዝሓለፈ ዓመት ሕኒኡ ክፈዲ ኣስናኑ ይሕርቅም ከም ዘሎ ንቡር እዩ። ካልኦት ኣዝዮም ስሙያት ተቐዳደምቲ ኮነ ናይ ውሽጢ ዓዲ ሰብ ሓደስቲ ዳንጋኸ እንታይ ሓሲቦም እዮም ክኣትዉ? 25 ሰነ 2023 ዝምልሶ ሕቶ። ብሓፈሻ ግን ነቲ ነታ ብባንዴራ ኤርትራ ዝወቀበት ማልያ ጋንትኦም ንምውናንን ዝበዝሐ ናይ UCI ነጥቢ ኣብ ውሽጢ ሃገር ንምሕፋስን ዘካይድዎ ጥምጥም መሳጢ ከም ዝኸውን ዘጠራጥር ኣይኮነን። እዚ ዓመታዊ ዝካየድ ሃገራዊ ውድድር ተቐዳደምቲ ብናይ ደቂ ኣንስትዮን ደቂ ተባዕትዮን ኣብ ናይ ጁኒየር ትሕቲ 23 ዓመትን ኤሊትን ተኸፊሉ ብናይ ውልቂ ክሮኖሜተርን ናይ ጽርግያ ውድድርን ክካየድ እዩ። ብመሰረት ወጺኡ ዘሎ ሓበሬታ ኣብ ናይ መጀመርያ መዓልቲ 23 ሰነ ናይ ውልቂ ናይ ግዜ ውድድር ክሮኖሜተር ዝካየድ ኮይኑ፣ ዕለት 25 ሰነ ድማ እቲ ቀንድን ብዙሕ ህዝቢ ዝጽበዮ ኣብ ጎደናታት ኣስመራ ዝካየድ ናይ ጽርግያ ቸርኪቶ ውድድር ክሰላሰል እዩ። ኣብ ናይ መጀመርያ መዓልቲ ናይ ውልቂ ናይ ግዜ ውድድር ተቐዳደምቲ ኣብዚ ሓድሽ ቀለቤት ጽርግያ ሪንግ ሮድ ካብ ማይ ድምነት ተበጊሶም ዓዲ ንፋስ በጺሖም ኣብ ማይ ድምነት ዝዛዘሙሉ ውድድር ዘካይዱ ኮይኖም፣ ናይ ጁኒየር ተቐዳደምቲ ሓደ ጅሮኒ፣ ዓበይትን ናይ ትሕቲ 23 ዓመት ተቐዳደምቲ ድማ ክልተ ጅሮኒ ውድድር ከካይዱ እዮም። ሰንበት 25 ሰነ ዝካየድ ናይ ጽርግያ ውድድር ኣብቲ ልሙድ ኣብ ጎደናታት ኣስመራ ብዝካየድ ናይ ጅሮኒ ውድድር ኮይኑ፣ ኣብ ሰዓታት ቅድሚ ቀትሪ ክጅምር እዩ። ነዚ ውድድር ዝሓለፈ ዓመት ካብ ናይ ኤሊት ተቐዳደምቲ መርሃዊ ቅዱስ ብልዑል ብቕዓትን መሳጢ ዝኾነ ውድድርን ክዕወተሉ እንከሎ፣ ናትናኤል ተስፋጽዮንን ንያት ርእሶምን ከኣ ካልኣይን ሳልሳይን ደረጃ ሒዞም ኣብ ፖድየም ከም ዝዛዘሙ ይዝከር። መርሃዊ ቅዱስ ናብዚ ውድድር ክብሩ ንምዕቃብ ክኣቱ እዩ። ካልኦት ናይ ውሽጥን ፕሮፌሽናል ተቐዳደምትን ከኣ ኣኽሊል ዘውዲ ሻምፒዮን ኤርትራ 2023 ንምድፋእ ዘካየድዎ ጥምጥም እዩ ክኸውን። መን እዩ ክዕወት ሰንበት ዝምለስ ሕቶ ኮይኑ፣ ሓያልን መሳጥን ውድድር ክኸውን ትጽቢት ይግበረሉ። ቢንያምን ሕልምታቱን ኣብ ጫፍ ህያውነቱ። ናይ ብሓቂ ኣብዚ ሃገር እቶም ሰብ ራኢ ሓደ መድረኽ እንክሓልፉ፣ ካልኦት ሰብ ራኢ እቲ ሓድሽ መድረኽ ይፍጠሩ። ቢንያም ግርማይ ኣብ ዙር ስዊዝ ካልኣይ መድረኽ ንህቡባት ቮላቲስት ዓለምና ፈረንሳዊ ኣርኖልድ ደማረ፣ ሆላንዳዊ ቫን ኣርት፣ ካዛኺስታናዊ ፒተር ሳጋን ክስዕር ምኽኣሉ ዝተፈላለየ ርእይቶ ተዋሂቡሉ ኣሎ። ኣብኡ ገዲም ተቐዳዳማይ ብሽክለታ ጀርመን ነበር ያን ኡልሪቺ፣ ቢንያም ግርማይ ካብ ዓለምና ዘለዉ ሽዱሽተ ቮላቲስታታት ቶፕ ሲክስ ስፕሪንተርስ ማለት ማርክ ካቫንድሽ፣ ደማረ፣ ቫን ኣርት፣ ፒተር ሳጋን ከምኡውን ቫንደር ፖል እዩ ክብል ገሊጽዎ ኣሎ። ቢንያም ግርማይ በዚ ዘርኣየና ናይ ሎሚ ቮላታ ምስቶም ብሉጻት ቮላቲስታታት ተወዳዲሩ ነቶም ቀንዲ መተሃላለኽቱ ኣብ ጽቡቕ ቁመና ከም ዘሎ መልእኽቲ ኣመሓላሊፉሎም ኣሎ ክብል እውን ገዲም ተቐዳዳሚ ብሽክለታ ሰለስተ ግዜ ሻምፒዮን ኤርትራን ናይ ሎሚ ኣሰልጣኒ ክለብ ሰምበል ዮናስ ዘካርያስ ሓላባይ ርእይትኡ ይገልጽ። ድሕሪ እዚ ናይ ስዊዝ ዓወት ፕረዚደንት ዓለም ለኻዊ ማሕበር ብሽክለታ UCI ዴቪድ ላፖረንተ ንቢንያም ግርማይ ረኺቡ ኣዘራሪብዎ ነይሩ። ፕሮግራም UCI ኣብ ምስልጣን ሓደስቲ ተቐዳደምቲ ኤርትራ ውጽኢት ከም ዘለዎ ተዓዚቡ ክኸውን ተስፋ ንገብር። እቲ ዕድል ክሰፍሕን ክሳብ ኣብ ኤርትራ ዝኸዱ ማእከል ብምህናጽ ብዝዓበየ መንገዲ ክስርሓሉ እንተዝኽእል ድማ ዝበለጸ ምኾነ። ብዝኾነ ድሕሪ ገለ ሰሙናት እዚ ሕልሚ ቢንያም ኣብ ቱር ዲ ፈረንሳ ጋህዲ ኮይኑ ዶ ንሪኦ ንኸውን? ሓያለ ካብቶም ኣብ ስፖርት ተጸሚዶም ዝርከቡ መንእሰያት ኤርትራ ከም ኮኾብ ብማዕዶ ከብለጭልጩ ድሕሪ ምጽንሖም፣ ኣብዚ ግዜ ምስ ኩሉ እቲ ሕጽረታቶም ብደረጃ ኣፍሪቃን ዓለምን ስምን ዝናን ናብ ዝረኽብሉ መድረኽ በጺሖም ከም ዘለዉ ዘረድኡ ዝተፈላለዩ ነጥብታት ክጥቀስ ይከኣል እዩ። ከምዚ ክንብል ከለና ግን ብፍሉይ ኣብ ዓውዲ ብሽክለታን ኣትለቲክስን ጥራይ ኣተኲርና ምስ እንዛረብ ዝያዳ ተቐባልነትን ተኣማንነትን ይርከቦም። እምበኣርከ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኹሞ እዩ ነይሩ። በዚ ነቕርበልኩም ዘለና መደባትና ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም በቶም ካልኦት መደባትና ክትዘናግዑ ሰናይ ምንዮትና እዩ። ክቡራት ተኸታተልትና፣ ከም ወትሩ ሱታፌኹም ኣብ መደብና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና እሞ፣ ከይተሰከፍኩም ሓብሩና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝመቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።